ክልቲኦም ኣሕዋት ክውንነቶም ክርስዑን ከም ሰብኣይን ሰበይትን ክረኣኣዩን እዚ ተግባር ክፍጽምዎ ዝኸኣሉ ኣብ ጥቕኦም ብቐረብኦም ኮይኑ ክእርሞም ዝኽእል ሰብ ስለ ዘይነበረን ኣብ ጸባብ ገዛ ንበይኖም ኣብ ሓንቲ መደቀሲ ስለ ዝድቅሱን እዩ። እዞም ኣሕዋት ካብ ሓደ ኣቦን ሓንቲ ኣደን ዝተወለዱ ዋላ እኳ እንተኾኑ ከም ሰብ ሓዳር ንክኾኑ ኣይከልኦምን። ቆልዓ ቅድሚ ምውላዶም ዝገብርዎ ዝነበሩ ሕቡእ ተግባር ዘይተፈለጠ እንተነበረ ዋላ ጥንሲ ምስ ኣጋጠማ ግን ክፍለጥ ክኢሉ እዩ። እዚ ጥንሲ ንምስዳድ ጻዕሪ ዋላ እኳ እንተገበረት ክሳኽዐላ ኣይከኣለን። ወለዶም ኣብ ገጠር ዝነብሩ እንትኾኑ ንደቆም ንምዕባይ ላዕልን ታሕትን ዝብሉ ዝነበሩ ኣቦ ክልቲኦም ኣሕዋት ኣብ ግዘ ንእስነቶም ልዑል ናይ ትምህርቲ ድሌት ዝነበሮም ዋላ እኳ እንተነበሩ ትምህርቶም ክቕጽሉ ኣይከኣሉን ነይሮም። ይኹን እምበር እዞም ወላዲ ድሌትን ጻምእን ናይ ትምህርቲ ንምርዋይ ክብሉ ንደቆም ብዝግባእ ከምህሩ ከም ዘለዎምን ጻምእ ናይ ትምህርቲ ኣብ ደቆም ክርእይዎ ዓብዪ ተስፋ ነይርዎም። እቲ ዓብዪ ወዶም ናይ 12 ክፍሊ ምስ ወድአ ነጥቢ ስለ ዘይመጸሉ ኣብ ናይ ግሊ ኮሌጅ ብገንዘቡ ንኽመሃርን በይኑ ኸይኸውን ሓፍቱ ምስኡ ንኽትኸውን በዚ መሰረት ድማ ካብቲ ዝነበርዎ ገጠር ናብ ኣዲስ ኣበባ ብምኻድ ንኽመሃሩ ገበሩ። ኣብ ኣዲስ ኣበባ ኸይዶም ተኻርዮም ምንባር ጀመሩ። ሕልፍ ሕልፍ እናበለት ድማ ሓንቲ ሓትንኦም ትሪኦም ነበረት። ኣቦ እዞም ክልተ ኣሕዋት ህይወቶም ብሕርሻ ዝመሓደሩ ኮይኖም ደቆም ተማሂሮም ሞያን ቁም ነገርን ንክኾኑሎም ዓብዪ ተስፋን ትጽቢትን ዝነበሮም ወላዲ እዮም። ኣብ ግዘ ንእስነቶም ንፉዕ ተምሃራይ ዝነበሩ ወላዲ ብሰንኪ ናብራ ገጠር ትምህርቲ ኣቋሪጾም ሓዳሮም ንቕድሚት እናሰርሑ ክነብሩ ተገደዱ። ደቆም ግና እቲ ንሶም ዘይረኸብዎ ናይ ትምህርቲ ዕድል ክረኽቡ ብምግባር እቲ ባህጎምን ድሌቶምን ብደቆም መምሂሮም ክከሓሱ እዩ ዝነበረ ዋና ዕላምኦም። ናይ መጀመርታ በኹሪ ውላዶም ናይ 12 ክፍሊ ፈተና ውፅኢት ኣብ ናይ መንግስቲ ዩኒቨርሲቲ ንኽመሃር ትሑት ስለ ዝነበረ ኣብ ኣዲስ ኣበባ ብምኻድ ናይ ግሊ ኮሌጅ ገንዘብ እናኸፈሉ ከምህርዎ ወሰኑ። ብናይ ሰባት ምኽሪ መሰረት ድማ በይኑ ኸይኸውን ብዝብል ንእሽተን ሓፍቱ ምስኡ ኮይና ሓቢሮም ክመሃሩ ኢሎም እንትልእኽዎም እቲ ስዒቡ ዝመጽእ ጉድ ግና ኣይፈለጥዎን ነይሮም። ናይ ቁልዕነት መንፈስ ከየዘናግዖም ዕላምኦም ብዘይተደለየ መንገዲ ከይርስዑን ድማ ናይ ወላዲ ምኽሪ ንኽልቲኦም በብተራ መዓድዎም። ብፍላይ ዓብዪ ወዶም ንዛ ምስኡ ትኸይድ ዘላ ንእሽተን ሓፍቱ ግቡእ ክትትል ዓብዪ ጥንቃቐን ክገብረላን ክሕግዛን ከም ዘለዎ ቃል ብምእታው ኣዝማዶምን ቤተሰቦምን ተሰናቢቶም ከዱ። ኣዲስ ኣበባ ምስ ከዱ እታ ከተማ ብናይ ቤተሰቦም ሓገዝ ብቕልጡፍ ዝተላመድዋ እንትኾኑ ብፍላይ ኣብኡ ዝነበረት ሓትንኦም ክራይ ገዛ ክትረኽበሎምን እቲ ከባቢ ክለምድዎን ጌራቶም እያ። ኣብቲ ዝረኸበትሎም ገዛ ተኻርዮም ድማ ትምህርቲ ምክትታል ጀመሩ። ንዕላማ ካብ ክፍለ ሃገር ዝመጹ ኣሕዋት ከም ማንም ሓውን ሓፍትን እንዳተሓጋገዙን እናተደጋገፉን ትምህርቶም ዝከታተሉ ዝነበሩ እንትኾኑ ሕልፍ እናበለት እዛ ሓትንኦም ትጥይቖም ነይራ። ኩሉ ግዜ ኣብ ጎኖም ዋላ ይንበሩ ወለዶም እውን ብዛዕባ ኩነታቶም ኩነታት ጥዕንኦም ብስልኪ ብምድዋል ኩሉ ሻብ እዮም ዝሓትዎም ነይሮም። ኩሉ ግዜ እንትድውሉ ድማ ሓደራ ዝብል ቃል ካብ ኣፎም ዘይፍልዮም እዞም ወላዲ። ምኽንያቱ ድማ ንዞም ደቆም ንኽመሃሩ ካብታ ዝረኸብዋ ናይ ማሕረስ እቶት እዮም ተጸጊሞም ዝልእኹሎም ዝነበሩ። ከምዚ ገይሮም እንተምህሩ ግና ኣብ ገዛ ዝተረፉ ኣሕዋቶምን ኣዲኦምን ሓዎም ንምምሃር ዕላማ ገይሮም ተሸጊሮም እዮም ዘምህርዎም ነይሮም። ንዝተወሰነ ግዜ ኣብዛ ጸባብ ክፍሊ ከም ኣሕዋት ክረኣኣዩ ሓቢሮም ከጽንዑን ክተሓጋገዙን ዋላ እኳ እንተጸንሑ ዝነብሩ ዝነበሩ ገዛ ጸባብ ካብ ምዃና ዝተለዓለ እዛ ንእሽተን ሓፍቱ ክዳና መቐየሪ ዝኸውን ቦታ ስለ ዘይነበራ ሓወይ ኢላ ብምሕሳብ ኣብ ቅድሚኡ ጥርሓ ወፂያ ክዳና ትቐይር ነበረት። ንእሽተን ሓፍቱ ብኻሊእ መንገዲ ተመንያ ንዛ ሓፍቱ ናብ ልቡ ከም ምእታው ሓሊፉ ንሳ እውን ብልባ ከምቲ ናቱ ስምዒት ክትሓስብ ዝተፈላለዩ ነገራት ምግባር ጀመረት። ኣካላውን ጾታውን ምትንኻፍ ከምኡ እውን ተሓቋቒፎም ምድቃስ ኣዘውተሩ። እዛ ንእሽተን ሓፍቱ ትምህርቲ ውዒላ ክሳብ ትመጽእ ንሓዋ ኣዝያ ትናፍቆ ነበረት። ምንም ኣይትስከፎን፣ ንሱ እውን ምቕሉል ኮይኑ ይቐርባ። ኮታስ ንሓፍቱ ኣብ ፍቕሪ ንምጥሓል ዘይፈሓሶ ሜላ ኣይነበረን። ንሳ እውን ትሕቲ ዕድመ ስለ ዝነበረት ምንም ክተመዛዝኖ እትኽእል ሓሳብ ኣይነበራን። ስለዚ ሓዋ ድማ ንዛ ብሓሳባን ብልባን ድንግል ዝኾነት ዕሸል ወቕቱ ዘይሓለወ ፍቕሪ ክሕዛን ዘይልሙድ ተግባራትን ባህልታትን ከንጸባርቕ ገበረ። ንእሽተን ሰገን ከም ሓፍቱ ዘይኮነስ ከም ኣፍቃሪቱ ክትኸውን ኣብ ክንዲ ከም ሓፍቱ መጠን ብኽብረት ተጠይቓ ንኽትምርዖን ብስርዓትን ባህልን ወቂባ ውለዲ ክበዲ ኣብ ክንዲ ክትበሃል ስምዒቱ ምቁጽጻር ኣብይዎ መገዛ ሓፍቱ ናይ ውልቁ ኾነት። ብሕውነት ዝጥምቶ ዝነበረ ሰውነታ ብፍቕሪ ዓይንን ልቦንኡን ተሰወረ። ጓል ኣቦኡን ኣዲኡን ሕጊ ተፈጥሮ ጥሒሱ ብዕድሚኣ ኣዝያ ንእሽተን ብስጋ ድማ ሓፍቱ ዝኾነት ዕሸል ክትፈትዎ ብምግባር ኣብ ሓያል ስምዒት ተጥሒሉ ርክብ ንኽፍጽም ክትደፋፋእ ከኣለት። ንእስቲ ሓፍቱ ካብ ምትንኻፍ ሓሊፉ ክብረ ንጽህናኣ ብሓዋ ክትውሰድ ከኣለት። ይኹን እምበር ኣብ ሓያል ፍትወትን ድሌትን ስለ ዝነበረት ናይ ሕውነት ይኹን ናይ ሰብ እንታይ ይብለና ምባል ምንም ኣይሓሰበትን፣ ምንም እውን ኣይመሰላን። እዚ ድማ እዩ ንልዕሊ 2 ዓመት ዝኣክል ብሕቡእ ዝፍጽምዎ ዝነበሩ ተግባር ጥንሲ ስለ ዘጋጠመ እዩ ኩነታት ተግባሮም ክጋለጽ ዝኸኣለ። ክልቲኦም ኣሕዋት በዚ ዘጋጠመ ጥንሲ ኣመና ተደናገጹ። ነዚ ጉዳይ ዝፈለጥዎ ድሕሪ 3 ወርሒ እቲ ጥንሲ ምፍጣር እዩ። ምኽንያቱ እዛ ህፃን ቆልዓ ስለ ጥንሲ ስለ ዘይትፈልጥ ፔሪየድ ጠጠው ምስ በለ ምንም ኣይመሰላን። ይኹን እምበር መፍትሒ ዘይብሉ ጥንሲ ኣውያት እዩ። ቅድሚ ሕማቕ ተግባር እግሪ ክእክብ ነይርዎ። ግዝያዊ ስምዒቶም ክቆጻጸሩ ብዘይምኽኣሎም ናብ ዘይተደለየ ኣጸያፍን ተግባር ክበጽሑ ከኣሉ። ጥንሲ እንዳደፍአ ግዘ እውን እናተቖጸረ እንትኸይድ ክልቲኦም ኣሕዋት ኣዝዮም ተጨናነቑ። ወለዶም ዝልእኹሎም ዝነበሩ ገንዘብ ንገዛ ክራይን ቀለብን ንትምህርትን ካብኡ ሓሊፉ ንኻሊእ ዝኸውን ኣይኮነን። ሃንደበት ኣብ ትሕቲ ዕድመ ጥንሲ ዘጋጠመ ዕሸል ከብዳ ዝሽፍን ሰፋሕቲ ክዳውንቲ ይኹን ፒጃማ ስለ ዘይነበራ ጥንስቲ ምዃና ዝረኣየ ኩሉ ብቐሊሉ ከስተውዕለላ ዝኽእል ነበረ። ንእስነታን ሰብነታን ርእዩ ድማ ኩሉ ሰብ ይድንግጸላ ነበረ። እዛ ንእሽተን ቆልዓ ብምጥናሳ ኩሉ ሰብ ግልጽ ግልጽ እናበለ ብኣግራሞት ይጥምታ ስለ ዝነበረ ካብ ገዛ ምውጻእ ኣዝዩ ሰከፋ። ጥንሲ ንምንጻል ዝተለሙ ኣሕዋት ምስ ዘካረየቶም ሰበይቲ ተማኺሮም ብገንዘባ ጥንሲ እትንጽል ሰበይቲ ረኸቡ። ኮይኑ ግና እዛ ጥንሲ እተስድድ ሰበይቲ ብዙሕ ገንዘብ እያ እትሓትት። ይኹን እምበር ብዘይካ ካብ ወለዶም ዝለኣኸሎም ገንዘብ ካሊእ ኣማራጺ ስለ ዘይነበሮም ገዛ ዘካረየቶም ሰበይቲ እቲ ኩሉ ምሽጥር ነጊሮም ገዛ ክራይ ንዝተወሰነ ግዘ ብምጽናሕ ድሓር ንኽህብዋ ሕቶ ዋላ እኳ እንተቕረቡላ እንተ ንሳ ግና ምንም ክትቅበሎም ኣይከኣለትን። እንድሕር ዘይኸፍልዋ ኮይኖም ድማ ካብ ገዛ ኣውፂኣ ከም እትሰጎም ኣፍለጠቶም። ዝሕዝዎን ዝጭብጥዎን ሰኣኑ። ወለዶም ንትምህርቲ ኢሎም ናብ ኣዲስ ኣበባ ዝለኣኽዎም ኣሕዋት ካሊእ ዕላማ ብምትግባር ተስፋን ረኣይን ወለዶም ክጽልምት ገበሩ። ህይወት ትምህርትን ሓፍቱ ክትትል ክገብር ሓደራ ዝተዋሃቦ ሓዋ ኣብ ካሊእ ከይበጽሐ መገዚ ሓዋ መጻኢ ዕድላ ክኾልፎ ግዜ ወሰደሉን። ኩነታት ሓፍቱ ዘጨነቆ ዘሕፈሮን ሓዋ ካብ ገዛ ምስ ወጸት ብድሕሪኣ ሓዲግዋ ጠፍአ። ጥንስቲ ክትረኽቦም ዝግብኡ ኣቕርቦት ስለ ዘይረኸበት ድማ ንዝተፈላለዩ ኢኮኖሚያዊን ማሕበራዊን ጸገማት ተቓልዐት። እዚ ዘስተውዐለት ኣካራይቶም ስቕታ ኣይመረጸትን። እቲ ጉዳይ ናብ ዝምልከቶ ክተፍልጥ ከም ዘለዋ ስለ ዝተረድአት ናብ ፖሊስ ኣመልከተት። ፖሊስ ኩነታት እዛ ጥንስቲ ምርመራ ድሕሪ ምክያድ ትሕቲ ዕድመ ምዃናን እቲ ጥንሲ ድማ ካብ ወዲ ኣዲኣን ወዲ ኣቦኣን ካብ ሓዋ ከም ዝኾነ፣ እቲ ጥንሲ ድማ ብድሌታ ዝፈጸመቶ ከም ዝኾነን ሓዋ ኣዝያ ከም ትፈትዎን ካብኡ ክትፍለ ከም ዘይትደልን ፖሊስ ምስ ኣረጋገጸ፣ ፖሊስ ከይዲ ምጽራዩ ቀጸለ። እቲ ገበን ዝተፈጸመ ካብ ወለዶም ተፈልዮም ስለ ዝነብሩ ምዃኖም፣ ኣብ ጥቕኦም ካሊእ ሰብ ዘይምንባሩን እዩ። ደቀይ ተማሂሮም ኣብ ጽቡቕ ደረጃ ክበጽሑ እዮም ኢሉ ብተስፋ ዝጽበይ ዝነበረ ወላዲ፣ ሓደ መዓልቲ ሃንደበት ስልኪ ተደወለሉ። ካብ ኣዲስ ኣበባ ፖሊስ ከም ዝኾነን ብህጹጽ ከም ዝድለዩን ተነገሮም። ወላዲ ሓደጋ መኪና ወይም እንታይ ጸገም ኣጋጢምዎም ደቀይ ክብሉ ተጨነቑ። ብዝተነገሮም መሰረት ናብ ኣዲስ ኣበባ ዝኸዱ ወላዲ ኩነታት ደቆም ክኣምኑ ኣይከኣሉን። እቲ ጥንሲ ከይውለድን ኣብ ዝተኸበሩሉ ዓዲ ከይዋረዱን ጥንሲ ንኽስደድ ብዙሕ ጻዕሪ ገበሩ፣ ክኸውን ግን ኣይከኣለን። ግዘ ሕርሳ ኣኺሉ ጓሎም ናይ መጀመርታ ውላዳ ተገላገለት። እቲ ዝገርም ግና ጓሎም ብድሌታ ከም ዝፈጸመቶን ናይ ሓዋ ተጽዕኖ ጥራሕ ከም ዘይኮነን ድሕሪ ምግላጻ፣ ወላዲኣ ኣብ ክንዲ ደቆም ሓኒኾም ናብ ዝኣትውዎ ሰኣኑ። መሬት ኣፍ ኣውጺኣ ክትውሕጦም ተመነዩ። ትምኒቶም ግና ክሰምረሎም ኣይከኣለን። ክልቲኦም ደቆም እንተገደደ ብባህሊ ዓዶም ምስ ካሊእ ክምርዓዉ እንዳተገብኦም፣ ንሕጸ ትጥየቕ ዝነበረት ጓሎም ክትመሃር እያ ቃል ኣይኣቱን ዝብሉ ዝነበሩ ወላዲ፣ ዓዲ እንታይ ክብለኒ እዩ ኢሎም ብሕፍረት ተወሓጡ። ይኹን እምበር ጓሎም ምንም ዘጋጠማ ኣይትመስልን፣ እኳ ደኣስ ተግባሩ ኣሕፊርዎ ዝተሰወረ ሓዋ ብምሒር ናፍቖት ትሕሰ ከም ዘላ እያ እትገልጽ። ፍቕሪ ግና ሓወይ ይብል፣ ዘመደይ ይብል፣ ጓናይ ይብል፣ ጸላኢ ይብል፣ ኩሉ ማሕለኻታት ጥሒሱ ንቡር ከይበለ ነውሪ፣ ናይ ባዕሉ ሕግን ናይ ባዕሉ ዓለምን ፈጢሩ ህልና ደቂ ሰባት ቀይዱ ዝነብር ሓይሊ ኣለዎ ድዩ? ፍቕሪ ከመይ እዩ? ምስ ሓውካ ፍቕሪ ይሕዘካ ድዩ? ዋላስ ትሕቲ ዕድመ ስለ ዝኾነት ምግንዛብ ስለ ዝሰኣነት እያ ነዚ ገይራቶ? ከምዚ ዝበለ ዛንታኸ ኣጋጢሙኩም ይፈልጥ ድዩ? በጃኹም ናይ ማኪ ሚድያ ተኸታተልቲ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉልና። እዚ ናይ ሎሚ ዛንታ ኣብ ሓቀኛ ዛንታ ዝተመርኮሰን ኣመና ዘሕዝንን ዛንታ እዩ።